سلام كبرات خطاتلتي نلومي زبالكوم اواناوي زيناتات حزلكم قريبا لخو فلما أرست زينا أمنستي انترناشنال أبتي نلعلي شمان تورحي أب تقراي استخايدة كوينات وتادرات إثيوبيا إرتران ملشاتات أمحاران أب لعلي دق أنستيو مسكح خحيز أتاوي متقعتي كم زفز أمو زدهسس حدش سبز علاوي غيرو سودان نعمر البشر ناب عالم لخاوي بيت فردي قبننياتات أحلفا كتب وسينا ጮም መሲልዎም ኣብ ምግቢ ኬሚካላዊ ድኹዕ ዝተጠቐሙ 24 ኣባላት ቤተሰብ ንሓደጋ ሞት ተቃሊዖም ዝብሉን ሰበር ዜናን ሒዘልኩም ቀሪበ ኣለኹ ሰናይ ጸንሒት ዜና ዓወት ጅግና ሰራዊት ምክልኻል ሓይሊ ትግራይ ብወፍሪ ፀሓይ ብራቅ ዝተሰየመ ዝወሰዱ ብርቂ መጥቃዕቲ ልዕሊ 10,000 ሓይሊ ጸላኢ እንትድምሰሱ ልዕሊ 20 ከተማታት ክልል ኣምሓራ ድማ ሓራ ወፂና ኣለዋ بتوسخيت شعت تانكتات 10 قوما تانكتات 19 مدافع 120 كلتين مليمتر 10 درعات بي ام 307 روكيت مونجفي 68 مورتار 8 كلتين مليمتر كلتا زو 23 اورالات 24 مأخلتهم مخاين 44 اناشتو وتادراو تشكركرتي كلتا كورنت اب تحتي قصصر سراويت تግራይ وعيلن ألوا كل وهاو قال سراوت حيلتات مكلخال تግራይ ገሊጹ أمنستي انترناشنال أبتي نلعل شمان تورحي أب تግራይ استخايد كوينات وتادرات إثيوبيا إرتران ملشاتات أمحاران أب لعل دق أنستيو مسكح خحيز أتاو متقعتي كم زفصأم زدهسس حدش سبزاب علاوي غيرو إتي سموخان استردو أي مثلن بزل رأسي زوز بعد 39 قص زحازة سبزاب እቶም ወታደራት ኣብ ልዕሊ ነፍሰ ጾራትን ትሕቲ ዕድመን ከይተረፋ ጸታዊ ዓመጽ ከም ዝፈጸሙ የመልክት ቅድም ክብል ውድብ ሕቡራት ሃገራትን ምዕራባውያን ሃገራትን ኣብቲ ኩናት ጸታዊ ዓመጽ ሓውሱ ምናልባሽ ገበናት ኩናት ክኾኑ ዝኽእሉ ገሰታት ሰብኣዊ መሰላት ከም ዝተፈጸሙ ክገልጹ ጸኒሖም ጸብጻብ ኣምነስቲ ኢንተርናሽናል ካብ ወርሒ ለካቲት ክሳብ ሚያዝያ ኣብ ዝነበሩ 3 ኣዋርሕ ኣስታት 1288 ደቂ ኣንስትዮ ጸታዊ ዓመጽ ከም ዝበጽሐን ናብ ማእከላት ሕክምና ሓቢረን ነይረን ኣምነስቲ ካብ ዘዘራረበን 63 ግዳያት ዓመጽ ዝበጽሐን እተን ዝበጽሓ ናብ ማእከላት ጥዕና ከም ዘይኣፍለጣ እየን ዝሕብራ ይብል ሱዳን ንዕመር አልበሽር ናብ ዓለም ለኻዊ ቤት ፍርዲ ገበነኛታት ኣሕሊፋ ክትህብ ወሲና ሱዳን ፕሬዝደንት ነበር ዑመር አልበሽርን ክልተ ሓገዝቱን በቲ ኣብ ዳርፉር ዝተፈጸመ ገበን ኩናት ናብ ዝተኸሰስሉ ዓለም ለኻዊ ቤት ፍርዲ ገበነኛታት ICC ኣሕሊፋ ክትህቦም ከም ዝወሰነት ሚኒስትር ጉዳያት ወጻኢ ሚርያም አልማህዲ ኣፍሊጣ ንሳ ንቤት ምኽሪ ሚኒስትራት እቶም ዝድለዩ ሰባት ናብ ዓለም ለኻዊ ቤት ፍርዲ ገበነኛታት ኣሕሊፉ ክህቦም ወሲኑ ከም ዝበለት ማዕኸን ዜና ሱዳን ሱና ጸብጺባ ጮመ ሲልዎም ኣብ ምግቢ ኬሚካላዊ ድኹዕ ዝተጠቐሙ 24 ኣባላት ቤተሰብ ንሓደጋ ሞት ተቃሊዖም ኣብ ሰሜን ምዕራባዊ ናይጀርያ ዝተበከለ ከም ዝኾነ ዝተገለጸ ምግቢ ዝበልዑ 24 ኣባላት ሓደ ቤተሰብ ሞይቶም እቲ ሓደጋ ኣብ ግዝኣት ሶኮቶ ኣብ እትርከብ ዳንዛኬ ዝተባህለት ገጠር እዩ ኣጋጢሙ ኮሚሽነር ጥዕና እታ ግዝኣት ዓሊ ኢናመ ዝተባህለ ንጋዜጠኛታት ከም ዝሓበሮ ብሰኒ ምግቢ እንተዳሉ ብጌጋ ጨው ዝመስል ቀመማዊ ምህርቲ መሰሰነ ድኹዒ እዮም ተጠቒሞም ሰሞያ ጥዕና ህይወት እቶም ኣባላት ቤተሰብ ንምድሓን ዝገበርዎ ጻዕሪ እውን ከም ዘይሰመረ ሓቢሩ ንሎማዓንቲ ዝበልክዎም ዜናታት እዚኣቶም እዮም ነይሮም ክቡራት ተኸታተልቲ ላይክ ሼር ኮመንት ሰብስክራይብ ኣይትረስዑ ሰላም أنس أيقظ عليك أنس أيش فانني